بسم آبن ولدن منفس قدسن حد أملاخ أمين فقران أحواتين حاتين لمن مؤصلتا نايت معلتا ونقبرو زلنا نباب مزقب هايمانوت كاب قصري شحن كلتميتن حمسان سلستن كساب شحن كلتميتن حمسان سسان حدن كنا نببينا امنتن تمكتن قصري شحن كلتميتن حمسان سلستن ጥምቀት ናይ እምነት ምስጢር እዩ። እምነት ግን ናይ ኣመንቲ ማሕበር ተሓትት ነፍሲ ወከፍ ውልቀ ምእመን ክኣምን ዝኽእል ከዓ ኣብቲ እምነት ቤተ ክርስቲያን ሰሚሩ እዩ። ንጥምቀት ዘድሊ እምነት ናይ ግዲ ብሱልን ድልዱልን ፍጹም እምነት ዘይኮነ ጋና ንኽዓቢ ክምዕብል ዝተመደበ ውጥን ጥራሕ እዩ። እቲ ንእሰ ክርስቲያን ተጠማቒ ወይ ከዓ እቲ ኣቦ ኣደ ክርስትና ኣብ ቤተ ክርስቲያን ኣምላኽ እንታይ ትደሊ ዝብል ሕቶ ምስ ቀረበሎም ምላሾም እምነት ዝብል እዩ። ቁጽሪ 1254 ዓበይቲ ይኹኑ ህፃናት ኣብ ኩሎም እቶም ዝተጠምቁ እምነት ብድሕሪ ጥምቀት እያ እትዓብን እትስጉመን። በዚ ምኽንያት እዚ ከዓ ቤተ ክርስቲያን ዓመት መጽ ኣብ ዋዜማ ፋሲካ ናይ ጥምቀታዊ መብፅዓ ምሕዳስ ስርዓት ከተኽብር ክትዝክር ትርከብ። ንጥምቀት ዝግበር ምስንዳው ናብ ልዳታ ሓዳስ ህይወት ጥራሕ እዩ መሪሑ ዘብፅሕ። ምእንቲ እዚ ጥምቀት መላእ ክርስቲያናዊ ህይወት ናይ ዝፍልፍለሉ ሓዲስ ህይወት ምንጪ እዩ። ቁጽሪ 1255 ጸጋ ጥምቀት ንኽግለጽ ናይ ወለዲ ምትሕብባር ኣድላይ እዩ። ነዚ ሓዲስ ዝተጠምቀ ህፃን ወይ ብፁሕ ብመንገዲ ህይወት ክርስትና ንምምራሕ ምእንቲ ክኽእሉ ድልዱላት ኣመንቲ ክኾኑ ናይ ዘለዎም ኣቦ ኣደ ክርስትና እጃሙን ከምኡ እዩ። መዝነቶም ድማ ሓደ ርእሱ ዝኸኣለየ ኣብ ቤተ ክርስቲያን ዝፍጸም ስልጣን እዩ። ነቲ ብጥምቀት ዝተዋህበ ጸጋ ኣብ ምምዕባልን ምድልዳልን ውሕስነት መሃብን እታ መላእ ናይ ቤተ ክርስቲያን ማሕበረ ምእመናን ገለ ዓይነት መዝነት ኣለዋ። መን እዩ ከጠምቕ ዝኽእል? ቁጽሪ 1256 ብሕጊ ዝተሰርዑ ዓደልቲ ጥምቀት ኣቡን ወይ ጳጳስ ካህን ኣብ ላቲናዊት ቤተ ክርስቲያን ከዓ ዲያቆን ከይተረፈ እዮም። ኣብ ግዜ ጸገምን ግድነትን ድማ እቲ ክህሉ ዝግብኦ ሕልናን ኣተናን ዝሓዘ ዝኾነ ይኹን ሰብ ዘይተጠምቀውን ይኹን ነቲ ናይ ቅድስት ሥላሴ ናይ ጥምቀት ቃላት ተጠቂሙ ከጠምቕ ይኽእል እዩ። እቲ ዘድሊ ሕልና ወይ ኣተና ድማ ቤተ ክርስቲያን ከተጠምቕ ከላን እትገብሮ ኩሉ ክገብር ምድላይን ምሕላንን እዩ። ቤተ ክርስቲያን ነዚ ዕድል እዚ ዝሃበትሉ ቀንዲ መሰረቱ እግዚኣብሔር ንኩሉ ዓለም ከድሕን ዘለዎ ፍቓዱን ስምረቱን ከምኡውን ጥምቀት ንድሕነት ዘለዎ ኣድላይነቱን እዩ። ኣድላይነት ጥምቀት ቁጽሪ 1257 ጥምቀት ንድሕነት ኣድላይ ምዃኑ ጎይታ ባዕሉ ዘረጋግጾ እዩ። ንደቂ መዛሙርቱ ንኩሎም ህዝብታት ወንጌል ክሰብከሎምን ከጠምቕዎምን ኣዘዞም። ነቶም ወንጌል ዝተሰብከሎምን ነዚ ምስጢር እዚ ንኽሓቱን ክደልዩን ዕድል ንዝተዋህቦም ዘበሉ ኩሎም ጥምቀት ንድሕነት ኣድላይ እዩ። ናይ ዘለዓለማዊ ብፅዕነት ንምእታው ዘኽእልን ርግፅነት ዝህብን ብዘይካ ጥምቀት ካልእ ቤተ ክርስቲያን እትፈልጦ ማለት ትቕበሎ መጋበሪ የልቦን። ምእንቲ እዚ ድማ ቤተ ክርስቲያን እቲ ኣብ ጎይታ ዝተቐበለቶ ተልእኾት ሸለል ንኸይበሃል እቶም ክጥመቑ ዝኽእሉ ዝግብኦም እውን ካብ ማይን መንፈስ ቅዱስን ከም ዝተወልዱ ንኽተረጋግፅ ዕዙዝ ጥንቃቐ ትገብር። እግዚኣብሔር ንመደብ ድሕነት ምስ ምስጢረ ጥምቀታት ተኣሳሲርዎ እዩ። ንርእሱ ግን በዚ ምስጢራቱ ኣይእሰርን እዩ። ቁጽሪ 1258 ጥምቀት ከይተቐበሉ ከለዉ ምእንቲ እምነቶም ክብሉ ዝሞቱ ኩሎም
ምስ ክርስቶስን ምእንትኡን ብዝተቐበልዎ ሞቶም ከም ዝተጠምቁ ቤተ ክርስቲያን ወትሩ ብጽኑዕ ርድኢት እተኣምኖ እዩ። እዚ ናይ ደም ጥምቀት ድማ ልክዕ ከምቲ ሓረርታ ጥምቀት ወላ እኳ ምስጢር ኣይኹን እምበር እቲ ናይ ጥምቀት ፍርያት ምሃቡ ኣይተርፎን። ቁጽሪ 1259 እቶም ቅድሚ ጥምቀቶም ዝሞቱ እሞ ንኽጥመቑ ጽኑዕ ምሉእን ሓረርታን ናይ ሓጢኣቶም ንስሓን ከምኡውን ግብረ ሰናይ ዘርእዩ እዚ ሓረርቶኦም ድሌታቶምን ተደማሚሩ ነቲ ብምስጢረ ጥምቀት ክቕበልዎ ዕድል ዘይረኸቡ ድሕነት ከም ዝረኽቡ የረጋግጸሎም። ቁጽሪ 1260 ክርስቶስ ምእንቲ ኩሎም ስለ ዝሞተ ኩሎም ሰባት እውን ሓንትን መለኮታዊትን ዝኾነት ዕጫ ዝተመደቡ ዝተጸውዑ ብምዃኖም ባዕሉ ኣምላኽ ብዝፈልጦ ኣገባብ ኩሎም ሰባት ኣብቲ ፋሲካዊ ምስጢር ንኽሳተፉ መንፈስ ቅዱስ ዕድል ከም ዝህቦም ክንኣምን ይግብኣና። ዝኾነ ይኹን ናይ ወንጌል ክርስቶስን ቤተ ክርስቲያንን ኣፍልጦ ዘይብሉ ክነሱ ግን ብመሰረት ርድኢት ንሓቂ ሓሰስ ዝብላን ዝደልያን ፍቓድ ኣምላኽ ከዓ ክመልእ ዝጽዕርን ሰብ ክድሕን ይኽእል እዩ። ከምዚኦም ዝበሉ ሰባት ናይ ጥምቀት ኣድላይነቱ ተጋሂዱሎም እንተዝኸውን ንጥምቀት ብግልፂ ምባሃግዎ ዝብል ግምት ከተሕድር ይከኣል። ቁጽሪ 1261 ኣብቲ ምእንተታኣቶም እትፍጽሞ ስርዓተ ቀብሪ ከም እትገብሮ ነቶም ከይተጠምቁ ዝሞቱ ህፃናት ብዝርኢ ቤተ ክርስቲያን ናብ ምሕረት ኣምላኽ ጥራሕያ ከተማዕቅቦም እትርከብ። ብሓቁም ኩሎም ሰባት ክድሕኑ ናይ ዘብህግ ኣምላኽ እታ ዘለኣለማዊት ዓባይ ምሕረቱ ከምኡውን ህፃናት ናባይ ክመፁ ሕደግዎም ኣይትኸልክልዎም ንኽብል ዘረኾ ኢየሱስ ንህፃናት ዝነበሮ ርኅራኄኡን ኣፍቅሮቱን እዚ ኩሉ እምበኣር እቶም ከይተጠምቁ ዝሞቱ ህፃናት ዝድሕንሉ መንገዲ ከም ዘሎ ንኽንትንስፎ የኽእለና። ኣብዚ ኩሉ ህፁፅ ኮይኑ ዝርከብ ግን ንኡሳን ህፃናት ብጸጋ ምስጢረ ጥምቀት ናብ ክርስቶስ ንኽመፁ ከይኸልከሉ ዝብል ናይ ቤተ ክርስቲያን ጽኑዕ ለበዋን ረዚን መጸዋዕታን እዩ። ፍቁራን ኣሕዋተይን ኣሓተይ እዚ ሎሚ ዘንበብናዮ ክፍሊ መዝገበ ሃይማኖት ብዛዕባ ኣድላይነት ጥምቀት እቲ ምስጢርን ናይ ምድሓኑ ኩነትን ናይ ምድሓን ኩነት ናይቶም ዘይተጠምቁ ህፃናትን ዝገልጽ እዩ። መጀመርያ እምነትን ጥምቀትን ብሓንሳብ ዝኸይድ እዩ። ጥምቀት ናይ እምነት ምስጢር እዩ። እምነት ክህልወና ጥራይ ዘይኮነ እቲ እምነት ኣብ ማሕበረ ቤተሰብ ወይ ድማ ኣብቲ ቤተ ክርስቲያንና ክዓቢ የድሊ። ስለዚ ኢኻ ህፃናት ክጥመቑ ከለዉ እምነት ናይ ወለዶም ኣገዳሲ ምዃኑ ቤተ ክርስቲያን ትምህረና። ኪነው ሓሊፋ እውን ኣቦ ጥምቀትን እነ ጥምቀትን ብምሃብ ብሓቂ ብሓላፍነት በቲ ዝፍፀም ዘሎ ምስጢር ክምስክሩ ዘሎም ኣካላት ክህልው ከም ዘለዎም እትገልጸና። ስለዚ ንህፃናት ይኹን ንዓበይቲ ጥምቀት መጀመርያ ሓድሽ ህይወት እምበር ፍጻሜ ሙሉእ ብስለት ኣይኮነን ወይ እምነት ኣይኮነን። ሓደ ክነስተውዕሎ ዘለና ስለ ገለ ነገር ስለ ዝኣመንካ ስለ ዝገበርካ ወይ ድማ ስለ ዝኽኣልካ እትቕበሎ ነገር ዘይኮነስ ናይ እምነት መበገሲ መጀመሪ እዩ። ሓድሽ ህይወት ከም ብሓድሽ ምውላድ ዘውህበና እዩ። ስለዚ ድሕሪ ጥምቀትና ክዓቢ ዘለዎ እምነት ኣለና። እምነትና ክዓቢ ይግባእ። ወለድን እቶም ናይ ኣበልገን ንልገ ንብሎም መንፈሳውያን ወለዲ እውን እቲ ዝተጠምቀ ሰብ እምነቱ ንኽዓቢ ናይ ምሕጋዝ ዓብይ ሓላፍነት ዘለዎም እዮም። እምበኣር ጥምቀት ንምድሓን ኣድላይ ዝኾነ ምስጢር እዩ። ስለ ዝኾነ ኢና ከዓ ኩሉ ሰብ ክቕበሎ ኣምላኽ ብናጽነትን ብጸጋ ከም ጸጋ ዝሃበና። ጎይታ በዓል እንታይ ዝብለና ብማይን መንፈስ ቅዱስን እንተዘይተወሊድኩም ናብ መንግስቲ ኣምላኽ ከቶ ኣይክኣትውን እዮም ዝብለና። ስለዚ ጥምቀት ንምድሓን ኣድላይ ዝኾነ ምስጢር እዩ። ቤተ ክርስቲያን
ነቲ ናይ ዘለዓለማዊ ድሕነት ወይ ሰማያዊ ዘለዓለማዊ መንግስተ ሰማይ ንምእታው ካብ ጥምቀት ወፃኢ ካልእ ውሕስነት ዘለዎ መንገዲ ኣይትህበናን። ስለዚ እቲ ጥምቀት ነዚ ውሕስነት ዝኾነና ሓደ ዓቢ ምስጢር እዩ። ባር እግዚኣብሔር ንምድሓን ሰብ ምስ ምስጢራት ቤተክርስትያን ከተኣሳስሮ ይርከብ። ቤተክርስትያን ንነፍሲ ወከፍ ሰብ ምክንያት ድሕነቱ ንክትከውን ዝተዋህበቶ እዩ። ንሱ ኣምላኽ ምዃኑ ተኣሚንና በቲ ቤተክርስትያንና ትህቦ መምርሒ ከዓ ክንምራሕ ንእዘዝ ማለት እዩ። በዚ ተኣዝዞ እዚ ከዓ ብገዛእ ርእስና ምሕረት ነእውጀላ ድሕነት ከዓ ነምፅኣላ። ከምኡ እውን እቲ ብዘይ ማይ ዝርከብ ጥምቀት ኣሎ። ብደም ጥምቀት ናይ ሃረርታ ጥምቀት ዝብል እውን ኣሎ እዩ። እዚ እንታይ እዩ? ቤተክርስትያን ነዞም ንብሎም ዘለና ናይ ድሕነት ፀጋ ጥምቀት ኢላ ትፅውዖም። እቲ ቀዳማይ እቲ ብደም ጥምቀት እዩ። ገና ከይተጠምቁ ከለዉ ግና ስለ እምነቶም ስለ ክርስቶስ ብሰማዕትነት ዝሞቱ ብሞቶም ፀጋ ጥምቀት ረኺቦም እዮም ይብለና። ስለዚ ዋላ እኳ እንተዘይተጠመቁ በቲ ዝኸፍልዎ ዘለዉ ደማዊ መስዋእቲ ምእንቲ እቲ እምነት ምእንቲ ክርስቶስ ሂወቶም ዝህብዎ ዘለዉ ብኡ ከም ዝጥመቁ ይነግረና። እቲ ካልኣይ ከዓ ናይ ሃረርታ ጥምቀት ክጥመቁ እንዳደለዩ ንእሰ ክርስትያን ኮይኖም ከይተጠምቁ ዝሞቱ ሰባት በቲ ዝነበሮም ድሌትን ንስሓን እግዚኣብሔር ንዕኡ ከም ዝሪኦ እውን ይገልፀልና። ገሊኦም ከዓ ወንጌል ፈፂሞም ዘይሰምዑ ብዛዕባ ክርስቶስን ቤተክርስትያን ከይፈለጡ ብቁኑዕ ልቢ ሓቂ ዝደልዩን ፍቃድ ኣምላኽ ከምቲ ዝርድኦም ዝፍፅሙን ሰባት መድሓኒ ክረኽቡ ከም ዝኽእሉ ናይ ኣምላኽ ስራሕ ምዃኑ ቤተክርስትያን ትገልፅ። እዚ ኣብ መወዳእታ ንሪኦ ዘይተጠምቁ ህፃናት ብዘይ ጥምቀት ዝሞቱ ህፃናት ዝምልከት ቤተክርስትያን እንታይ እያ ትብል እንተኢልና ንምሕረት ኣምላኽ እያ ትሓድጎም። ኣምላኽ መሓሪ ምዃኑ ህፃናት ዘፍቅሮም ምዃኑ ናባይ ክመፁ ሕደግዎም ከም ዝበለ እዚ ኩሉ እዚ ብምርኣይ ኣምላኽ ክገብሮ ዝኽእል ናይ ድሕነት መንገዲ ከም ዘለዎ ተኣምን። ኣምላኽ ኩሉ ሰብ ክድሕን ስለ ዝደሊ ንህፃናት ድማ ፍሉይ ፍቅሪ ስለ ዘለዎን ዘይተጠምቁ ህፃናት ድሕነት ዝረኽብሉ መንገዲ ከም ዘሎ ከዓ ቤተክርስትያን ተስፋ ትገብር። እዚ ተስፋ እዚ ግን ወለድን ደቆም ካብ ምጥማቕ ክዝሕሉ ምክንያት ክኾኖም የብሉን። ምክንያቱ እቲ ክገብርዎ ዘሎም ኣብ ግዚኡ ክገብሮም ኣሎ። ሓደ ሰብሲ ናይ ድሕነቱ ዝኾነ መጋበሪ ኣብ ቂድኡ እንተሎ ከርክቦ ግን ስለ ዘይከኣለ ካብቲ ድሕነት እቲ ክኹነን የብሉን። እቲ ዘርክቦ ኣካል ወሲዱ ክህቦ ኣለዎ። ስለዚ ልክዕ ወለዲ ከዓ ምእንቲ ደቆም ነቲ ናይ ድሕነት ምስጢር ክዕድሉ ይግባእ። ስለዚ ንጥምቀት ቀንድን ውሕስን መንገዲ ድሕነት ዝገብሮ ምስጢር ስለ ዝኾነ እዩ። ስለዚ ጥምቀት ሓደ ውሕስን ቀንድን ናይ ድሕነትና መንገዲ እዩ። እንተኾነ ግን እግዚኣብሔር ብዓቢ ምሕረት ነቶም ብዘይ ፍላጦም ወይ ብሰንኪ ኩነታት ከይተጠምቁ ዝሞቱ ሰባት ድሕነት ክህቦም ከም ዝኽእል ከዓ ይረድኣና። ምክንያቱ ኣምላኽ ኩሉ ክገብር ዝኽእል ሓይሊ ዘለዎ መሓሪ ኣምላኽ ስለ ዝኾነ። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን።